ኣብ ክሳዱ ፔን ተሰሚዕዎ፣ ቃንዛ ተሰሚዕዎ። ድሕሪ እዚ ንሕክምና ምስ ከደ ከዓ ከም እትሪእዎ ዘለኹም ኣብ ጎረርኡ ምዝንባል ከም ዝተፈጥረ እዮም ሓቢሮሞ ማለት እዩ። ዌልካም ኮርፕስ ዝምልከት ትማሊ ሓደ ክልተ ሰባት ሓቲትኩም ነርኩም። ልዕሊ 60 ስደተኛታት ኣብ ባሕሪ ጥሒሎም ከይኮኑ ስግኣት ኣሎ። ዘለኹም መርዓትን መርዓውን ኣብ መዓልቲ መርዓኦም እዩ። ስእሊ ኣብ ድስኣልሉ ዝነበሩ ጠምዮም እዮም መስለኒ። ሰላም ከመይ ትኾኑ ጋይስ? ካብ ፊሊ ሎማዓንቲ ከዓ ንዓኹም መገደሲ ዝበልናዮ ዝተፈላለዩ ቪድዮታት ሓበሬታታትን ክንርኢ ኢና። ትማሊ ኣብ ዝሰራሕክዎ ቪድዮ ሓደ ክልተ ሰባት ብዛዕባ ዌልካም ኮርፕስ እንታይ ኣሎ ሓድሽ ትብሉኒ ነርኩም። ስለዚ ብዛዕባኡ ክንርኢ ኢና። ከምኡውን ንዓኹም መገደሲ ዝበልናዮ ካልእ ዝተፈላለዩ ሓበሬታትን ቪድዮታትን ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ሓድሽ ሽሕር ኮንኩም ሳብስክራይብ ኣይትረስዑ፣ ላይክ ኣይትረስዑ። Let's go። ቺፖ ካፊሪ። መጀመርያ ንሪኣ ትማሊ ዕለት 16 ዲሰምበር ኣብ ኣቡዳቢ ዝተኻየደ ማራቶን ኤርትራዊ ሳምሶም ኣማረ ተዓዋቲ ኮይኑ ኣሎ። ቀዳማይ ብምውፃእ ተዓዋቲ ኮይኑ ኣሎ። እንትሪእዎ ዘለኹም በይኑ ኣትይዎ ናብ ናይ መወዳእታ መስመር። Of the ADNOC Abu Dhabi Marathon of 2023 for Eritrea is Samson Amare Haile Michael. ሳምሶም። Debut that was. And this a man who fell over just before the halfway point in the race. Could he ever have imagined as he got up off the ground the last ኮንግራ ሳምሶም ኣማረ ሃይለ ሚካኤል። ሓደ ግዜ ኣብ ዝኾነ ገዛ ሲ ተማሂሩ እዩ ኤሌክትሪክ እትወሎም ኢሉ። ዕላል ብዛዕባ ኣንቲኮ እዩ። ኣንቲኮ ተማሂሩ? እዋ። ኢንስታሌሽን ገለ ዝበሃል ምሽ ኣሎ። ብኸምኡ ተመሪቑ እዮም። ምምራቕ ግን እቲ ፕራክቲካል እዩ። ገዛ ገይርሎም ልቺ ሲ ሽቓቕ ቆልዑ እንዳ ሳሎን ተወሊዖም ናይ ደገ ትውላዕ። ንዓባ ካበይ ዲኻ ስሒብካና ኢሉ ጸዊዖም። ሕጂ ገለ እንዲ ክጠባበብ ደልዩ ጥቕኦም ነይራ ገለ ፓሎሲ ካብኣ ገለ ሲስተም ገብር ኢሉ። ሕጂ እቲ ገዛ ከዓ ዋርድያ ኣለዎ፣ ዓቢ ሰብኣይ ኮፍ ኢሉ ደይቡ ገለ ክገብር ክተናኸፍ ገለ መለ ካብዚኣ እያ ተደርቢሻ ትኸውን ገለ እናበለ ዝተላሓፀት ነገር ረኺቡ ነዚ ሰብኣይ ብድሕሪ እዩ ዝወድቕ ዘሎ። ካብቲ ላዕሊ። ዱብ ምስ በለ እቲ ሰብኣይ ኣረጊት እዩ። እቲ ሰብኣይ ርኣይ። ኣንቲኮ ዘለዎ ኩነታት ርኣይ። ኤሌክትሪክ ሒዝዎ እዩ ወዲቑ። ኣቤት ዋይ። ሰብኣይ እንፍርፍር ይብል። በዛ ስከራ ተወረድካ ሳንታ ወዲ እንታይ ትኸውን? ኤሌክትሪክ ካብ ነብሱ እንዲ ምውፃእ ኣብዎ ተረፍ ስለ ዘኒ ኢልካ። ፀፀኒ ሒዝ ነብሲ ኢልካ። ይንገብግብ ትብል። ኣንቲኮ ብዙሕ ሕክያ እዩ ዘለዎ። ካልእ ሓንቲ ናይ ጥዕና ምኽሪ ካብ ሓንቲ ዜና ተመርኪስና እስኪ ንርአ። This is why you never hold in your sneezes. After he tried to stop his sneeze by holding his nose and closing his mouth. ከም ትሪእዎ ዘለኹም ዜና ኣፍካን ኣፍንጫኻን ዓቢስካ ምህንጣስ ወይ ከዓ ሕንጥሾ ምባል ወይ ከዓ ቃል ብቃሉ እንታይ ይበሃል? ምህንጣስ። ስለዚ ኣፍካ ዓቢስካ ከምኡውን ኣፍካን ኣፍንጫኻን ዓቢስካ ምህንጣስ ዘምፅኦ ሳዕቤን ትምህር እያ ማለት እዩ። ሓደ በፅሒ ኣፉን ኣፍንጭኡን ዓቢሱ ሕንጥሾ ምስ በለ ከም ትሪእዎ ዘለኹም ኣብ ከባቢ ክሳዱ፣ መጀመርያ ኣብ ከባቢ ክሳዱ ፔን ተሰሚዕዎ፣ ቃንዛ ተሰሚዕዎ። ድሕሪ እዚ ንሕክምና ምስ ከደ ከዓ ከም ትሪእዎ ዘለኹም ብሲቲ ስካን ብምግባር ኣብ ጎረርኡ ምዝንባል ከም ዝተፈጥረ እዮም ሓቢሮሞ ማለት እዩ። ኣክቹዋሊ ብዘይ ዝኾነ ይኹን ኦፕሬሽን እዮም ክሕክምዎ ክኢሎም። ኣብ ውሽጢ 48 ሰዓታት ገዝኡ ተመሊሱ እዩ። እንተኾነ ግን እዚ ክነግረኩም ዝጸናሕኩ ኣዝዩ ሓደገኛ ምዃኑ ወይ ከዓኒ ብፍላይ ህፃናት ዘተግብርዎ ነገር ክኸውን ስለ ዝኽእል ካብዚ ክትጥንቀቑ ብምባል እዛ ዜና ኣምፂኣ ማለት እዩ። ናብ ካልእ ሓበሬታ ምስ ንኸይድ ከዓኒ ተስላ ከም ትሪእዎ ዘለኹም ሓድሽ ሮበት ሰሪሐ ብምባል ናብ ህዝቢ የላሊ ኣሎ። እዚ ሮበት እዚ ገን 2 ዝበሃል እዩ። ገን 1 ቅድሚ ሕጂ ኣብ 2002፣ መጀመርያ 2002 ኣከባቢ ገን 1 ዝብል ሮበት ሰሪሑ ነይሩ። ሕጂ ከዓኒ ናብ ገን 2 ኣፕዴት ገይርዎ ኣሎ ማለት እዩ። እዚ ሮበት እዚ ከዓኒ ሞር ናብ ሁማን ዝቐረበ ወይ ናብ ሰብ ዝቐረበ ባህሪ ከም ዘለዎ ዝግለጽ ሮበት እዩ ተሰሪሑ ዘሎ። ኤሎን ማስክ ከም ትሪእዎ ዘለኹም ኣብዚ ዓመት ጥራይ ብዙሕ ዝተፈለየ ነገር የርእየና ኣሎ። ስለዚ እስኪ ብዛዕባ እዚ እንታይ እንታይ ፍሉይነት ዘለዎ ብዛዕባ እዚ ሮበት ንርአ። ኦኬ፣ ገን 1 ኣብ ማርች 2023፣ ስለዚ ብዛ ዓመት እዚ ተሰሪሑ ነይሩ። ገን 2 ኣብ ዲሰምበር 2023፣ ስለዚ ኣብ ውሽጢ ሓደ ዓመት እዩ ካብ 1 ናብ 2 ኣፕግሬድ ገይርዎ ዘሎ ማለት እዩ። ኣእዳው ካብቲ ቅድሚ ሕጂ ነበረ ወይ ከዓ ካብ ዝስርሑ ዝነበሩ ሮቦታት ኣዝዩ ፍሉይ ምዃኑ እዩ ዝንገር ዘሎ። ምክንያቱ ሮቦት መብዛሕትኦም ሙሉእ ኣካላቶም ከምዚ ከምዚ እዮም ዝብሉ ነይሮም። እዚ ግን ክሳብ ብሙሉእ ኣጻብዕቱ ማለት እዩ፣ ክሳብ እንቆቆሖ ክሕዝ ይኽእል እዩ ማለት እዩ። ቅድሚ ሕጂ ከምኡ ዓይነት ሮቦት ኣይተሰርሐን ነይሩ፣ ወይ ከዓ ልክዕ ከም ሰብ ኣእዳው ሲምፕል ከንቀሳቕሶ ዝኽእል፣ ንኣሽቱ ነገራት ክሕዝ ዝኽእል ሮቦት ኣይተሰርሐን ነይሩ። ስለዚ ከም ትሪእዎ ዘለኹም እንቆቆሖ ክሕዝ ዝኽእል ምዃኑ እዩ ዘርኢ ዘሎ ማለት እዩ። ካልእ ከዓ ክስዕስዕ ይኽእል እዩ። እንታይ ዓይነት ሙዚቃ ምዃኑ ፈልዩ ክስዕስዕ ይኽእል እዩ። ስለዚ ከም ትሪእዎ ዘለኹም ተስላ ናብ ሰብ ዝቐረበ ሮቦት ሰሪሕና ብምባል ናብ ህዝቢ የላልይዎ ኣለዉ ኣብዚ ሕጂ እዋን ማለት እዩ። እዚ ሮቦት እዚ ክሳብ 20,000 ዶላር ክሽየጥ ከም ዝኽእል እዩ ተገሚቱ ዘሎ። ምስራሕ ጥቕምታት ናይዚ ሮቦት ከዓኒ ኣብዚ ሕጂ እዋን ሰብ ንኽሰርሖም ኣድከምቲ ዝኾኑ ወይ ከዓኒ ኣሰልቸውቲ ዝኾኑ እውን ንምሕጋዝ ብምባል እዩ። ከም ትሪእዎ ዘለኹም ናይ ገዛ ፅሬት ዝኣመሰሉ፣ ከምኡውን ቆልዑ ምሕላው ወይ ከዓ ናይ ቆልዑ ምክንኻን፣ ፅሬት ናይ ገዛ፣ ናይ ውሽጢ ገዛ ማለት እዩ። ከምኡውን መግቢ ምስራሕ፣ ከምኡውን ናይ ከባቢ ሳዕርታት ምቁራፅ፣ ከምኡውን ከም ትሪእዎ ዘለኹም ሾፒንግ ምግባር፣ ንዓበይቲ ምክንኻን፣ ንኣረጋውያን ምክንኻን ማለት እዩ። ስለዚ ከምዚ ዝኣመሰሉ ወይ ከዓ ንሰብ ንክሰርሖም ኣሰልቸውቲ ዝኾኑ ነገራት ንሱ ንክሰርሖም ብምባል እዮም፣ ወይ ከዓ ከምኡ ዓይነት ዝተምሃረ ሮቦት እዮም ናብ ዕዳጋ ኣውሪዶሞ ዘለዉ ማለት እዩ። ስለዚ ኣዝዩ ዝገርም ነገር እዩ። ኤለን ማስክ ኣብዚ ዓመት እዚ ጥራይ ዝተፈላለዩ ምህዞታት ናብ ዓለም የቕርብ ኣሎ። ስለዚ ገሊኦም ጠቐምቲ እዮም፣ ገሊኦም ኣዝዮም ጠቐምቲ እዮም፣ ወይ ከዓ ንናብራ ወይ ከዓ ህይወት ናይ ሰብ ዘቃልሉ እዮም። ገሊኦም ከዓ ኣዝዮም ጎዳእቲ ዝመስሉ ነገራት ከም በዓል ማይክሮቺፕ ኣብዚ ዓመት እዚ ካብ ዘቕረብኩም ናይ ኤለን ማስክ እውን ነይሮም። እንድሕር ርኢኹሞም ነይርኩም ብዛዕባ ማይክሮቺፕ እውን ሓደገኛታት ዝኾኑ ምህዞታት እውን ኣለዉ። ስለዚ ብዛዕባ እዚ እንታይ ትብሉ? ብዛዕባ ኤለን ማስክ፣ ብዛዕባ እዚ ሮቦት እዚ እንታይ ርእይቶ ኣለኩም? ኣብ ኮመንት ክንጽበየኩም ኢና። ካልእ እስኪ ከም መዘናግዒ እዞም ትሪእዎም ዘለኹም መርዓትን መርዓውን ኣብ መዓልቲ መርዕኦም እዩ። ስእሊ ኣብ ዝሰኣልሉ ዝነበሩ ጠምዮም እዮም መስለኒ፣ ባንን ባናናን ይበልዑ ኣለዉ። ሓዳሮም ከመይ ክኸውን እዩ ናይዚኦም? ናብ ካልእ ሎም ንግሆ ኣብ ቢቢሲ ዝተዘርግሐ ሓበሬታ ምስ ንኸይድ ከዓኒ ልዕሊ 60 ስደተኛታት ኣብ ባሕሪ ጥሒሎም ከይኮኑ ስግኣት ኣሎ ዝብል ሓበሬታ እዩ። እቲ ሓበሬታ ከም ዘለዎ ክንብበልኩም እየ። ኣብ ገማግም ባሕሪ ሊብያ ኣብ ሓንቲ መርከብ ዘጋጠመ ሓደጋ ስዒቡ ልዕሊ 60 ስደተኛታት ምጥሓሎም ከም ዝእመን ዓለም ለኻዊ ውድብ ስደተኛታት ኣፍሊጡ ኣሎ። እቲ ትካል ኣብ ሞት ዝደሓኑ ሰባት ብምጥቃስ እታ መርከብ ኣስታት 86 ሰባት ሒዛ ካብ ከተማ ዝዋራ ከም ዝተበገሰት እዩ ተገሊጹ ዘሎ። ብሰንኪ ልዑል ማዕበል እታ መርከብ ድሕሪ ምጥሓላ ህጻናት ዝርከብዎም 61 ስደተኛታት ምጥፍኦም ወይ ከዓኒ ምሟቶም ከም ዝግመት ተሓቢሩ ኣሎ። ውድብ ሕቡራት ሃገራት መብዛሕትኦም ግዳያት ካብ ናይጀርያ፣ ጋምቢያ፣ ካልኦት ሃገራት ኣፍሪቃን ምዃኖም ምግላጹ እውን ማዕከናት ዜና ኤኤፍፒ ከም ዝሓበረ እውን ወሲኹ ገሊጹ ኣሎ። ብተወሳኺ ካብ ሓደጋ ዝደሓኑ 25 ሰባት ናብ መዳጎኒ ማእከል ሊብያ ከም ዝተሰጋገሩን ሕክምናዊ ደገፍ ይወሃቦም ከም ዘለውን ወሲኹ ገሊጹ ኣሎ ማለት እዩ። ናብ ካልእ ኣብ መወዳእታ ብዛዕባ ዌልካም ኮርፕስ ዝምልከት ትማሊ ሓደ ክልተ ሰባት ሓይትኩም ነርኩም። ዌልካም ኮርፕስ ተጀሚሩ ድዩ ወይ ከዓ እንታይ ሓበሬታ ኣሎ ዝብል ሓይትኩም ነርኩም። ስለዚ ምናልባት ብዛዕባ ዌልካም ኮርፕስ ቅድሚ ሕጂ ቪድዮ ሰሪሐ ነይረ። ሓድሽ ፕሮግራም ናብ ኣሜሪካ ትኸደሉ፣ ኣብ ኣሜሪካ እንድሕር ሃሊኹም ከዓ ስፖንሰር ጌርኩም ሰብ ተምፅሉ ምዃንኩም ነጊረኩም ነይረ ማለት እዩ። ስለዚ ብዛዕባ እዚ ከዓኒ ሓድሽ ሓበሬታ ምስ ትደልዩ ኣብቲ ናቶም ዌብሳይት ኣቲኹም ኣፕዴት ዝኾነ ወይ ከዓ ሓድሽ ሓበሬታት ክትረኽቡ ትኽእሉ ኢኹም። ብዓብዩ እውን ሰብ ከተምፅኡ ፕላን እንድሕር ጌርኩም ከዓኒ ኣፕላይ ብምግባር ኣብኡ ተመዝጊብኩም ፀኒሕኩም ከዓኒ ኢሜይል ክገብሩልኩም ምዃኖም እውን ነጊረኩም ነይረ ማለት እዩ። ስለዚ ሕጂ እውን ዝኾነ ይኹን ሓበሬታ ምስ እትደልዩ ኣብቲ ናቶም ዌብሳይት ኬድኩም ሓበሬታት ክትረኽቡ ትኽእሉ ኢኹም ማለት እዩ። ብዛዕባ ጀሚሩ ድዩ ኣይጀመረን ዝብል ነገር ከዓኒ ነቶም ኣፕላይ ዝገበሩ ወይ ከዓ ስፖንሰር ንክገብሩ ዝተመዝገቡ ሰባት ኢሜይል ገይሮምሎም ነይሮም ማለት እዩ። ሓድሽ ሓበሬታ ሂቦሞም ነይሮም። እንተዘይኮይኑ ግን ክሳብ እዚ ሕጂ እዋን ኣይጀመረን ዘሎ ማለት እዩ። ከም ትሪእዎ ዘለኹም the application to sponsor someone you know is not yet open። ስለዚ እዚኣ እታ ተገድስ ወይ ከዓኒ መብዛሕትኡ ሰብ ኣብዚ ሕጂ እዋን እዚኣ እዩ እታ ዝደልያ። ሰብ ኣብ መዓስከር ይጸንሕ ወይ ከዓ ኣብ ዝኾነ ይኹን ናይ ሬፊጂ ካምፕ ዘሎ ይጸንሕ እሞኒ ፈለጥትኻ ወይ ከዓ ኣሕዋትካ ድዮም ኣዝማድካ ከዓኒ ስፖንሰር ንክገብሩኻ እዚኣ እታ ተደልያ ዘላ ስለ ዝኾነት ክሳብ እዚ ሕጂ እዋን ግን ኣይተጀመረን ዘሎ ማለት እዩ። በቲ ብኢሜይል ዝሰደድሎም፣ ነቶም ኣፕላይ ገይሮም ዝሰደድሎም ሰባት ግን ኣብዚ ቀረባ እዋን ኣብዚ ውሽጢ ዓመት ከማኒ ወይ ከዓ ኣብዚ ውሽጢ ወርሒ ማለት እዩ ክጅምር ምዃኑ እውን እዮም ነጊሮሞም ዘለዉ ማለት እዩ። እንተኾነ ግን ክሳብ እዚ ሕጂ እዋን ከም ዘይጀመረ ከም ትሪእዎ ዘለኹም ኣብዚ ዌብሳይት እዚ ይገልጽ ኣሎ ማለት እዩ። ስለዚ ንዝያዳ ሓበሬታ ኣብቲ ዌብሳይት ኬድኩም ክትርእይዎ ትኽእሉ ኢኹም። ብዛዕባ ምናልባት ኣብዚ ንእሽተይ ከርእየኩም ብዛዕባ ኤሊጂቢሊቲ ምናልባት ቅድሚ ሕጂ እውን እንታይ እንታይ እዩ ዘገድስ፣ እንታይ እንታይ እዩ እቲ ከተማልኦ ዘለካ ዝብል ነገር፣ እዚ ትሪእዎ ዘለኹም ብምሉኡ ገሊጸልኩም ነይረ ማለት እዩ። ኣብዚ እውን ንስኹም ኬድኩም ከተንብብዎ ትኽእሉ ኢኹም። እቲ ዘድሊ ኣበየናይ ካምፕ ክትህሉ ኣለካ፣ ኣበየናይ ሃገራት ክትህሉ ኣለካ። እዘን ትሪእወን ዘለኹም ሃገራት ዘይፍቀዳ ሃገራት እየን። ኣብዘን ሃገራት እዚአን እንድሕር ሃሊኹም ስፖንሰር ክግበረልኩም ኣይክእልን እዩ ማለት እዩ። ከም ትሪእዎ ዘለኹም ኣብዚ ሊስት ወፂኡ ኣሎ ማለት እዩ። ኣፍጋኒስታን፣ ኣውስትራልያ፣ ኣውስትሪያ፣ ቤላሩስ፣ ቤልጁም፣ ቡልጋርያ እንዳበለ ብምሉእ ወፂኡ ኣሎ ማለት እዩ። ኤርትራ ምስአን እያ ዘላ። ስለዚ እዘን ኣብዚ ሃገራት እንድሕር ሃሊኹም ኣይፍቀድን እዩ ማለት እዩ። ኣይ ቲንክ ኣብዚ እቲ ናይ ሬፊጂ ካምፕ ስለ ዘየለ ምስኡ ምትሓሓዝ ስለ ዘለዎ እዩ። ስለዚ ኣብዚ ሃገራት እንድሕር ሃሊኹም ኣይፍቀድን እዩ። እቲ ሊስት ኣብዚ ዘሎ ብምሉእ ክትርእይዎ ትኽእሉ ኢኹም ማለት እዩ። ስለዚ ዝተፈላለየ ሓበሬታታት እንታይ እንታይ የድሊ ዝብል ኣብዚ ክትርእይዎ ትኽእሉ ኢኹም። ኣፕላይ እንድሕር ጌርኩም ከዓኒ ብኢሜይል ቴክስት ክገብርኩም ስለ ዝኽእሉ እቲ ሓበሬታታት ክትቅበሉ ትኽእሉ ኢኹም ማለት እዩ። ስለዚ ጋይስ ሎማዓንቲ ዝበልናዮ ቪድዮ ዝመስል ነይሩ። 1,000 ኮንኩም ሳብስክራይብ ኣይትረስዑ፣ ላይክ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።